ካብ 8 ስጋዕ 12 ሚእታዊት ጥራሕ እዮም ዝዕወትሉ። ነቲ ዘውፅዎ መደብ ብግቡእ ዝትግብሩን ዝዕወትሉን ካብ 8 ስጋዕ 12 ሚእታዊት። እዚ ማለት ከዓ ልዕሊ 92 ሚእታዊት ወይ ብሓፈሽኡ ልዕሊ 90 ሚእታዊት ፈይል ይገብሩ ወይ ከዓ ይፈሽል፣ ዝመደብዎ መደብ ከይተግበሩ ይተርፉ። ዩኒቨርሲቲ ኦፍ ስክራንተን ከም ዝገልጾ ንኣብነት 8%፣ 8 ሚእታዊት ጥራሕ እዮም ዝዕወቱ ይብል። ኣብ ሓደ መጽናዕቲ ናይ ኣሜሪካን ፎርስ ሄልዝ ዝብል እውን፣ እቶም 25 ሚእታዊት ኣሜሪካውያን ኣብተን ቀዳሞት ኣርባዕተ ሳምንታት ኩሎም ጊቭ ኣፕ ገብሩ ወይ ከዓ ተስፋ ቆሪጾም የቋርጽዎ፣ ከይፈጸምዎ ይተርፉ ማለት እዩ። ቅነ ኣውደ ዓመት ኢና ዘለና ወይ ቅነ ሓድሽ ዓመት። ኣብ ሓድሽ ዓመት ዝተፈላለዩ ሰባት ምስ ነብሶም ዝኣትዎ መብጽዓ ብዝምልከት ኢና ንዛረብ ዘለና። ሰባት ኩሉ ግዜ ኣብ ሓድሽ ዓመት እዚ ክገብር እየ፣ እዚ ክፍጽም እየ፣ እዚ ከማልእ እየ ይብሉ። ካብቲ ብስምዒትን ብባህግን ዘውፅዎ መደባት ግን ከምዚ ክብሎ ዝጸናሕኩ ካብ 8 ስጋዕ 12 ሚእታዊት ጥራሕ ይዕወትሉ። እቶም ካልኦት ፈይል ይገብሩ። ስለዚ ሎሚ እንታይ ኢና ክንርኢ? ስለምንታይ እዮም እቶም ልዕሊ 90 ሚእታዊት ሓሳቦም መደቦም ዘየስምሩ? እቶም 8 ሚእታዊት ዝዕወቱ ኸ በየናይ ኣገባብ ስለ ዝኸዱ እዮም? ነዘን ክልተ ነገራት ክንርኢ ኢና። ቀዳማይ ምኽንያት ስለምንታይ እዩ ዘይዕወት ንዝብል፣ ኣንሪያሊስቲክ ጎልስ ወይ ከዓ ክትግበር ዘይክእል፣ ምስቲ ግዜን ዘለካ ዓቕምን ኩነታትን ዘይከይድ፣ ክትግብሮ ዘይከኣል ነገር ብስምዒት ስለ መደብ ንሕንፅፅ እዩ። ኣብ 2020 ዩጎቭ ዝተባህለ ሓደ ኢንተርናሽናል ናይ መጽናዕቲ ትካል ንኣብነት፣ እቲ ዝበዝሐ ሰባት ፎካስ ዝገብርሉ ምስ ፊትነስ ዝተኣሰር እዩ። ማለት ምስ ጥዕናኻ ወይ ምስ ኣካላትካ፣ ምህናፅ ኣካላት ወይ ምስ ኤክሰርሳይዝ ዝተኣሰር ኮይኑ፣ እቲ ሰባት ዝኣትውዎ መብጽዓ ግን ወይ እቲ ሰባት ነብሶም ዝኣትውዎ መብጽዓ ግን 70 ሚእታዊት ፈይል ይገብር ይብል። ከይተግበረ ይተርፍ። ካልኣይቲ ተመሳሳሊ ትካል ናይ መጽናዕቲ ከም ዝገልጾ 40 ሚእታዊት ናይቶም እዚ መደብ ዝገብሩ ወይ ናይ ጥዕና መደብ ዝገብሩ ዘይንጹር ዝኾነ መደብ ስለ ዝገብሩ እዩ። ንኣብነት፣ I want to be healthier፣ ዝያዳ ጥዕና ከም ዝህልወኒ ክገብር እየ ኣብዚ ዓመት እዚ። ዝያዳ ጥዕና ግን በየናይ መገዲ ኢኻ ክትገብሮ? እንታይ ኢኻ ክትገብር? ዘይነጸረ። ስለዚ ንጹር ዝኾነ መደብ ዘይምግባሮም እዩ እቲ ካልኣይ ናይ ፍሽለት ወይ ከዓ ናይ ዘይምዕዋት ምኽንያት። ሳልሳይ፣ ላክ ኦፍ ፕላን፣ ንጹር መደብ ዘይምስራዕ። ሕጂ እዚ ምስቲ ሪያሊስቲክ ዝበለና ተታሒዙ ዝኸይድ እዩ። ላክ ኦፍ ፕላን፣ ንጹር ዝኾነ መደብ ማለት እንተ ደኣ ሓደ ሰብ 80 ኪሎ ይምዘን ኣሎ እሞ፣ 80 ኪሎ ምዃነይ ንጥዕናይ ጎዳኢ እዩ ዘሎ። ስለዚ 60 ኪሎ ክኸውን ኣሎ እንተኢሉ፣ መዓስ እዩ ክጅምር? እንታይ ዓይነት ኤክሰርሳይዝ ክገብር? ክንደይ ኣብ መዓልቲ? ኣብ ክንደይ ወርሒ ኸ ካብ 80 ናብ 60 ክወርድ? ወይ ኣብ ቀዳማይ ወርሒ ክንደይ ክወርድ እዩ? ኣብ ካልኣይ ወርሒ እንዳበለ ንጹር ዝኾነ ፕላን ዘይምግባር ከዓ ካልእ ምኽንያት እዩ። ምኽንያቱ ካብ 80 ናብ 60 እንዳሓሰበ ሰሙን ክልተ ሰሙን ምስ ጸዓረ እንተ ደኣ እቲ ለውጢ ዘይረኣዮ፣ ተስፋ ናይ ምቑራጽ ኩነታት ይፍጠር፣ እቲ መደብ ከዓ ይፈሽል ማለት እዩ። ራብዓይ ምኽንያት ሓላፍነታዊ ዘይምዃን፣ ሓላፍነት ዘይምስካም፣ ኣካውንታቢሊቲ ንብሎ ነገር ኣሎ። እቲ ኣካውንታቢሊቲ ናይ በይንኻ ክኸውን ሓደ ሓደ ግዜ እንተ ደኣ ሓላፍነት ከም ዝስምዓካ፣ ነቲ ዝበልካዮ ክትትግብሮ ከም ዘለካ ክትግደድ ኮይንካ፣ ፕሮባብሊ ካልኦት ተሳተፍቲ ክህልዎ፣ ዝተፈላለዩ ብፍላይ ቅርበት ዘለዎም ምሳኻ ብንጹር ብምሕባር፣ እንተ ደኣ ኩሉ ሰብ ዝጽበዮ ነገር ኣሎ ኮይኑ ዝያዳ ሓላፍነት ዝሰክመካ እዩ። ስለዚ ኣብ ክንዲ በይንኻ ትስከሞ ሓላፍነት ብሰፊሑ ብዙሓት ሰባት ዝሳተፍዎ ተኮይኑ፣ ዝያዳ ክደፍኣካን ከገደካን ይኽእል። ሓምሻይ ምኽንያት ከዓ focusing on the wrong why ይብል። እቲ ምኽንያት ናይቲ ንጽሕፎ ሪዞሉሽን ወይ ናይቲ ኣብዚ ዓመት እዚ እዝን እዝን ክገብር እየ ኢልና ንብገሰሉ ነገር፣ እቲ ምኽንያት ዘይቅኑዕ ይኸውን። ናይ ብሓቂ ንዓኻ ስለምንታይ ትገብሮ ኣለኻ፣ እንታይ ረብሓ ንክትረክብ ዝብል ዘይኮነ፣ ምስ ከባቢኻ፣ ምስ ሶሳይቲ ተደፋፊእኻ፣ ስእልካ ብስምዒት ትገብሮ ምዃኑ እዩ። ስለዚ ብንጹር ምኽንያቱ እንታይ ኢኻ ክትገብር፣ ስለምንታይ ከ ትገብሮ ኣለኻ፣ ሓደ ንጹር ዕላማን ሓደ ንጹር ምኽንያት ተሊካ ክትትግብሮ ዝያዳ ተኽእሎ ኣለዎ። ግን ብዘይ ንጹር ምኽንያት ተበጊስካ፣ ኣብ ኦን ዘ ወይ፣ ኣብ መገዲ፣ ኣብቲ ዝብጻሕ ከይበጽሐ ናይ ምቁራጽ ተኽእሎ ኣለዎ። ሕጂ ቀጺልና ነዚ በዞም ኣብ ላዕሊ ዝተጠቕሱ ሓሙሽተ ምኽንያታት ፌል ዝገብር ዘሎ ዕዉት ንምግባሩ እንታይ ክንገብር ኣለና ዝብል ክንርኢ ኢና። ቀዳማይ፣ ስማርት ፕላን፣ ንጹር ዝኾነ ፕላን። ሕጂ ስማርት ፕላን ዝበሃል መዓስ ትጅምር፣ ዕለቱን ወርሑን ሰዓቱን፣ በብሰሙኑ በብወርሑ መዓስ መዓስ ትፍጽሞ፣ ኣብ ክንደይ ወርሒ፣ ኣብ ክንደይ ዓመት፣ ኣበየናይ ደረጃ ትበጽሕ ደሊኻ ኣለኻ። ኣዝዩ ንጹር ሴት ዝኾነ ፕላን ምድላው እዩ። እዚ ዝያዳ ዕዉት ክኸውን፣ በብእዋኑ ከዓ ኣብ ሰሙን ድዩ ኣብ ወርሒ እንዳማቐልካ እቲ ክብጻሕ ዝግብኦ ተበጺሑን ኣይተበጽሐን ሜዠር እንዳገበርካ ትኸይድ ትኽእል። ስለዚ ሜዠራብል፣ ስማርት፣ ክሊር ክኸውን ኣለዎ እቲ ፕላን። ካብ መዓስ ስጋዕ መዓስ፣ ኣብ ርብዒ፣ ኣብ ፍርቂ፣ ኣብ መወዳእታ ኣበይ ኣበይ ከም ዝበጽሕ ብንጹር ዘርኢ ክኸውን ኣለዎ። እዚ ሓደ ካብቲ ንኽዕወት ዝገብር እዩ። ካልኣይ ነቲ መደብ መቓቒልካ ምርኣዩ። ንኣብነት ኣብዚ ዓመት እዚ እዝን እዝን ክገብር እየ። ኣብዚ ዓመት እዚ ከምታ ኣቐዲምና ዝበልናዮ ኣብነት፣ ንኣብነት ካብ 80 ኪሎ ናብ 60 ኪሎ ክወርድ እየ ኢልና ኣብ ኣርባዕተ መቒልና ኣብቲ ቀዳማይ ርብዒ ዓመት ክንደይ ክትጎድል ኢኻ፣ ኣብቲ ካልኣይ ርብዒ ዓመት ክንደይ ክትጎድል ኢኻ፣ ሜዠረብል ክትዕቅኖ ዝኽእል ኣብቲ እዋን እቲ ክግበር ዝከኣል፣ ኣብቲ ዲዩሬሽን ተዋሂቡ ዘሎ ግዜ፣ ኣብታ ዝተዋህበት 2 ወርሕን ፈረቓን ንበላ ክፍጸም ዝኽእል ወይ ኣብታ 3 ወርሒ እዚኣ ክፍጸም ዝኽእል ነገር። ስለዚ መቓቒልካ ኣብታ ቀዳመይቲ ርብዒ ዓመት ማዕረ ክንደይ ተዓዊት እንዳረኻ ነቲ ካልኣይ ርብዒ ዓመት ዝያዳ ዘተባብዓካ እንደኾነ ስለ ዝኸይድ ነቲ ፕላን መቓቒልካ ምርኣዩ ከዓ ኣዝዩ ኣገዳሲ ነጥቢ እዩ። እዚ ሳልሳይ ኣክቹዋሊ ኣብቲ ናይ መጀመርያ ጠቓቒስና ነርና። እቲ ሓላፍነት ምስካም ኣብ ክንዲ በይንኻ ዝኸውን ተወሰኽቲ ሰባት ክህልዉኻ ኣለዎም። ስለዚ ኣብ ክንዲ በይንኻ ትስከሞ ብዙሕ ሰብ ዝጽበዮ እንተ ደኣ ኮይኑ፣ እቶም ናይ ቀረባ ዝበሃሉ ሰባትካ ሼር ገይሮሞ እንተልዮም ወይ ይጽበይዎ እንተልዮም ነብስኻ ጥራሕ ዘይኮነ ነቲ ብደገ እውን ዝጽበየካ ዘሎ ዝያዳ ንኽትዕውት ዝያዳ ደፋኢ ክኸውን ይኽእል ወይ ሓጋዚ ክኸውን ይኽእል። ስለዚ እቲ ኣካውንታቢሊቲ ወይ ተሓታትነት ኣብ በይንኻ ዘይኮነ ሼር ክትገብሮ ካልእ ሓጋዚ ነጥቢ እዩ። ራብዓይ፣ ናትካ ፎካስ ኣብ ክንዲ ኣብቲ ሪዛልት ዝኸውን፣ ናብ ክንዲ ድሕሪ ዓመት ክትሪኦ ዘለኻ ውፅኢት ጥራሕ እንዳሓሰብካ ትኸይድ፣ ኣብቲ ደይ ቱ ደይ መዓልታዊ ዘሎ ልምዲ። ምክንያቱ ከባቢ 40 ሚእታዊት ናይ ኩሉ ንገብሮ ዴይሊ ኣክቲቪቲ ወይ መዓልታዊ ንጥፈታትና ሃቢት እዩ፣ ልምዲ እዩ። ስለዚ ናብቲ ትደልዮ ዘለኻ ደረጃ ከብፅሓካ ዝኽእል ልምድታት ኣብ ምጥራይ፣ ኣብቲ መዓልታዊ ተጥርዮ ዘለኻ ልምዲ ፎካስ ትገብር፣ ኣብ ክንዲ ሪዛልት እንዳሓሰብካ። ምክንያቱ ሪዛልት እንዳሓሰብካ ድሕሪ ዓመት ክኸውን ዘለዎ እቲ ትብህጎ ነገር እንዳሓሰብካ ተኾይኑ ቀልጢፍካ ተስፋ ናይ ምቑራፅ ፖሲቢሊቲ ይፈጥር እዩ። ስለዚ ኣብቲ ዴይሊ ሃቢትስ ናብቲ ዝደለኻዮ ዘብፅሕ ፎካስ ምግባር ካልእ ኣገዳሲ ነጥቢ እዩ። እታ ሓምሸይትን ናይ መወዳእታን ከዓ ነቲ ትገብሮ ዘለኻ ፕሮግረስ፣ ነቲ ትገብሮ ዘለኻ ምዕባለ፣ ንኣብነት ናይ ሓደ ዓመት ኮይኑ ኤቭሪ ማንስ ክንደይ ሚእታዊት ናቱ እንዳተዓወትካሉ ትኸይድ ኣለኻ፣ ነቲ ፕሮግረስ ምክትታሉ እዩ። እንተ ብካላንደር መልክዕ፣ እንተ ብፅሑፍ መልክዕ፣ ወይ እውን ሓደ ቴብል ኣዳሊኻ ኤቭሪ ማንስ ክትበፅሖ ዝግባእካ ትበፅሕ ኣለኻ ዶ? እታ ቀዳመይቲ ወርሒ ክትበፅሓ ዝደለኻ፣ እታ ኣብነት እንተ ወሲድና ናይ መጀመርያ ካብ 80 ኪሎ ናብ 60 ኪሎ ኣብ ዓመት እንተ ኮይኑ፣ እዚ ኣብ ወርሒ ክንደይ ክትጎድል ኣለካ? ካብ 80 ኣብታ ቀዳመይቲ ወርሒ ወይ መወዳእታ ናይታ ወርሒ 5 ክትጎድል ተሊካ፣ 5 ጎዲልካ ዶ ኣይጎደልካ? ትኽክል ተጎዲልካ ኣብ መስመርካ ኣለኻ፣ ዝያዳ ትተባባዕ። ካብ ዝሓሰብካዮ ንላዕሊ ተተዓዊትካ ኣለኻ፣ ኣጸቢቕካ ትተባባዕ። ጎዲሉ ተሎ ኸዓ ኣብታ ካልኣይቲ ወርሒ ዝያዳ ክትሰርሕ ከም ዘለካ ትፈልጥ። ስለዚ እቲ ፕሮግረስ፣ ዝሓሰብካዮ ፕሮግረስ በብግዜኡ ከምቲ ዝድለ ይኸይድ ኣሎን የለን ምክትታሉ፣ ስእልካ ብኣእምሮኻ ጥራሕ ዘይኮነ ብጽሑፍ ኣብ ወረቐት ክትሪኦ ብትኽእል መገዲ ፕሮግረስ ክትሪኦ ኣገዳሲ እዩ። ስለዚ በዘን መደባት እዚአን ዘይከም 2023 ወይ 2024፣ ኣብ 2025 መብዛሕትኦም እቲ ዝመደብኩሞ በዚ መደብ፣ በዚ መሰረት እዚ ወይ በዚ ኣገባብ እዚ ኣብ ዕዉት ደረጃ ክትብጽሕዎ፣ ንዓመታ ኸዓ ዓወት ትጽምብሉ ክኸውን። I hope. Don't forget to subscribe and share. Have a nice time. Bye bye.